ሰላም ሰላም ክቡራት ተኸታተልቲ፣ ሎማዓንቲ እውን ብሓደሽን መግረምትን መሕዘንትን ቪድዮታት ሒዘልኩም እየ መፅየ ዘለኹ። ኣብ ናይ ሎማዓንቲ መደብና እዚኣቶም ክንርኢ ኢና። ኣነ ትግርኛ እየ ዝዛረብ። ስለዚ ኣነ ትግራዋይ እየ፣ ኤርትራዊ ዜግነት ድማ ኣለኒ። ልዕሊ ይሁዳ እዮም እዞም ደቀይ በቃ። እንታይ ዓይነት ፍርዲ ትጽበዩ? እንታይ ክኸውን እኒኦዎ ትብሉ? ንሱ ኣነ ካብ ኣዲኦም ንምየ ምንም ዝመጽእ ነገር የለን። በታ ኢዶም ክኸዱ ኣለዎም እየ ዝብል ኣነ። ሰይቲ ራሻ፣ ኣይ፣ ገልዒ፣ እዛ ገልዒ እዚኣ ብዝኸፈተቶ ብናይ የናስ ገይራ ዝኸፈተቶ ሰልዲ ጠፊሻ እንድያ። ኮርስ ኣነ ከም ናትኪ ታሪኽ የብለይን። ኣነ ምስ ኣቦይ ምስ ኣደይ ዓብየ፣ 80 90 ሰብኡት ኣይቆጸርኩን፣ 80 90 ሰብኣይ ኣይፈልጥን እየ። ናይ ዓሻ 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 ምጽዋት እያ ትኽእል እምበር ሞኒካ ዓሻ ኣይኮነትን። ቆልዓ እያ፣ ስዲ እያ፣ ከምዚ ስምዒታ ክትቆጻጸር ኣይትኽእልን። እዚ ምድላው ተተመቺኩም ድማ ሳብስክራይብ እና ላይክ እናገበርኩም ክሳብ መጨረሻ ምሳይ ክትጸንሑ ይላቦ። ሕዚ ናብ ናይ መጀመርያ ምድላው ከሕልፈኩም። ኣሕዋት፣ እስኪ ሕዚ ናብ ናይ መጀመርያ መደብና ንሕለፍ። ናዚ ወዲ ሰራሕተኛ ምዃና ተክላ። እታ ወደይ እንታይ ፈሊጥካ እንዲኻ? ወደይ ኢላ ሕክምና ወሲድና ነይርና ነርና ሲ። ናይ HIV ኤድስ። ወደይ፣ ታውራ። ኣይዙን ጎሎ ለዓኹ። ናይ ምንታይ ሽሮ? ንግሆ እኮ እንጀራ ፍርፍር ቆልዓ ወደይ። ፍርፍር ኢኻ ደኣ ሽሮ ደኣ ንግሆ። ይገርመኩም፣ ይገርመኩም እያ ኣሕዋት። ሰራሕተኛ ብዝሓመመቶ ሕማምሲ እንታይ ይምልከቶ እዚ ቆልዓ እዚ? እስኪ ዝወዶምሲ እንታይ ይምልከቶ? ወይስ እዛ ነገር ከመይ እያ እኒኣ? እቶም ኣሕዋት ንገሩና እንዶ፣ እዛ ናይ ሰራሕተኛና፣ እዛ ናይ መስርሒ ጉዳይሲ ከመይ እያ እኒኣ? እስኪ ንገሩ። እስኪ ንቐጽል ደሓን። ዳህላክን ሞኒካን በቃ ቀጺለን ኣለዋ፣ ቀጺለን ኣለዋ። ብጣዕሚ ብዙሕ ምስጢራት እየን ዘውፅኣ ዘለዋ፣ ንስማዕ። ዓሻ ዓሻ ምጽዋት እያ ትኽእል እምበር ሞኒካ ዓሻ ኣይኮነትን። ቆልዓ እያ፣ ስዲ እያ፣ ከምዚ ስምዒታ ክትቆጻጸር ኣይትኽእልን እያ። ጎራሕ ጎራሕ ከም ሞኒካ ካልኩሌት ደሚሩን ኣራቢሑን ዝኸይድ ሰብ ግን ኣብዚ የለን። ከም ሞኒካ ገይሩ ፒሮን ወረቐትን ሒዛ ጽሒፋ እያ ትኣቱ፣ ብዚ ክትኣቱ ከላ። ሳክት ትኣቱ ከይመስለኩም። ደላግጽ ዘለኹ መስለኩም። ካልኦት ሰባት ኣለዉ ዝፈልጥዋ ክነግረኩም እየ። So እንታይ እዩ እዚ ነገር? ከመይ እዩ ዝኸይድ ዘሎ? እንታይ እዩ? ሶሻል ሚድያ ግን ኣይሰለጠትን። ንእሽተይ ኣስሊጥክና። So, so sad። ብጣዕሚ ሓዚነ። 50 ዓመት ኣብ ሙዚቃ ዘሕለፈት ጓል ኣንስተይቲ ሽመልዒታ ኣነ ይፈትዋን እየ። ፈቲኺ፣ ፈቲኺ እንታይ ትምልላ? ገዓት ድርባይ። እንታይ ትምልላ እስኺ ፈቲኺ፣ ፈቲኺ? እቲ ዕላማ እንታይ እዩ? ከመይ ጌርካ ንዓ ዳውን ትገብራ? ኣብ ሓንጎል ሰባት ከመይ ጌርካ ተውርዳ? እዛ ወታፊት እምነት ስነ ጥበባዊት ድያ? ክብረትና ኣባ። ባዕላ እኮ እያ ትጽሕፎ ዘለኻ፣ እዚ ጽውዕኒ ከኣ ኣለኪ። ክንደይ? 82 በጺሓትልኪ? ክንደይ ኮይና እታ ፎሎወርስኪ? ባዕልኺ ክትጽሕፊ ተዋሪድኪ መዓረይ ኣነ። ክንደይ በጺሓትልና? 100 ደኣ እሞ ክትመልኣ ኣላ? 100 ተኽመልኣክስ ኣብ ክትብሊ፣ 100 ስለ ዘይመልአት ድዕገርግራ ዘላ። ኣብ 88 ነቒጻ። ትማሊ ሽመይ ምስ ኣልዓትሊ 89 በጺሖምና ገለ ኢሎም ስክሪንሻት ገይሮም ኣምጺኦምለይ። 100 ክመልኣ እምበር ክዕገርግረና እዩ። ዓዲ 100 ክደርግጽ። ወይ ንቕጽ። ችግር እዩ፣ ችግር እዩ ተፈጢሩ ዘሎ ኣብ መንጎ ሞኒካን ኣብ መንጎ ዳህላክን ዝተፈጠረ ሽግር ሲ መን የረጋግዓዮ? እቶም ኣሕዋት ሶሻል ሚድያ ይዓብደና ኣሎ። እዚ ከይኣክል ከዓ መሊሱ፣ ኣዱ ብሊና ተወሲኻቶ ኣላ። ንሞኒካ ትብሎ ነገር ኣሎ፣ ተወሲኻቶ እያ። ሓዊ በቃ ዝኾነ ላምባዳ ሓዊ እያ ተርከፍክፍ ዘላ እዚኣ እውን ንርኣዮ ንስማዕ። ዝኸደት እኮ ሰናቲም ከይሓልፋ እኳ ማስክ ክንደይ ዓመት፣ ክንደይ ዓመት ማስክ ተኸዲና ዝነበረት ማስካ ቀሊጣ እኮ እዚ ገጸይ ዝበለትኩም እኮ ንሰናቲም ናይ በዓል ራይሞክ ሰናቲም ካብ ካንሰር ዝሓመሙ ፍርቂ ትምቀል እኳ እያ እዚኣ። ካብ ካንሰር ዝሓመሙ ናይ ሓገዝ ትብለካ ፍርቂ ካብ ሕሙማት ብጉኛ ጥሮታ ወፂኣ ገዲፋቶ እንዳ ኣረገውቲ ሲሚንቶ ምውልዋል ገዲፋ ኮፍ ኢላ ሰናቲም ፊዮሪ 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 ልቢ ልቢ ትኣሪ ትውዕል ዘላ ንሳ እያ። ኣዱ ድያ ኣብ ቲክቶክ ተዘርጊሓ ትውዕል ለይትን ቀትርን። ሓቀይ ድየ ሓስየ? ሰይቲ ራሻ፣ ኣይ፣ ገልዒ። ችግር እዩ፣ ችግር እዩ ዝፍጠር ዘሎ እንተ ኣሕዋት። ሞኒካ ከ መዓዝ እያ ናይ ሓገዝ በሊዓ ዝበሃል ዘሎ? ከመይ እዩ እዚ ነገር? ከይሓሰብናዮ ብዙሕ ምሽጥራት የወፃፅኣልና ኣለዋ እዘን ኣሕዋትና። እንታይ? ሕዚ ኸዓ እስኪ ካሊእ ናይ ውሽጢ ዓዲ ኣርቲስት ማለት እዩ፣ ናይ ኤርትራ ኣርቲስት እኒኣ እዚ ብኣፍ ሞኒካ ትሕኮረላ እስኪ ንስማዓዮ። እሳ ገልዒ እዚኣ ብዝኸፈተቶ ብናይ የናስ ገይራ ዝኸፈተቶ ሰልዲ ጠፊሻ እንድያ። ጠፊሻ ኣምላኽ ብግቡእ ቀጺዕዋ ንዓ። ዋ፣ ሰሪቓ እንድያ ዘእትያ። ዋው። ገናስ እኮ ገንዘበይ፣ ገንዘበይ ስንት ርኢት መጀመርያ ዝነገርኩኹም፣ እሳ ክዳን ክትገዝእ ተሓዚት ገይራትሉ፣ ካልኣይ በልኹም ደግሞ። ተሓዚት ገይራትሉ ብ300 ክትሕዞ ኢላ ተኸደት፣ ካብቲ ገንዘብ ተዝራ፣ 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 ተዝራ ገይራ ኢላ ውይ፣ ከም ናይ የናስ ገይር ተዋፅኦ እዚ ህዝቢ ገንዘብ ካኒ፣ ውይ፣ ናይ የናስ ገንዘብ፣ በስመ ኣብ። ኣነ ይገርመኩም ይሕዋት። ኣነ ግን ዝብለኩም ነገር ማለት እዩ፣ መዓዝ እዩ ኣብ ቲክቶክ፣ ኣብ ሶሻል ሚድያ መፂኻሲ ምስጢር ምዝርጋፍስ ፋሽን ዝኾነሉስ መዓዝ እዩ እንደ ንገሩኒ። በይዛኹም እዚኣስ መልሱለይ ብስሩ። ይገርመኒ እዩ ዘሎ፣ ብዙሓት ምሽጥራት ዘይተሓስቦ፣ ዘይተጸበኻዮ ኣብ ሶሻል ሚድያ ኣብ መዓት ሰብ ዝኣክል ማለት እዩ ዘርግፍ ኣቢልካ ምኻድ። እንታይ የምጽኦ? ትኽክል ተኾይኑ ንባዕሉ ነቲ ሰብ ዘይትወቕሶ፣ ብሰብ ጌርካ ወይ ከዓ ዘይተውቅሶ፣ እንታይ እዩ ችግሩ? ብቻ ደስ ኣይበለንን። እስኪ ሕዚ ከዓ ናብ ጄ ስቱዲዮ ጋዜጠኛ ዮሴፍ ክወስደኩም፣ እንታይ ኢሉ ስምዑ። ትግርኛ እዛረብ፣ ብትግርኛ ድማ ስዕስዕ። ባህለይ፣ ልምደይ፣ ወግዐይ፣ ታሪኸይ፣ ያታይ፣ ማህሌተይ፣ ቅዳሴ፣ ዜማይ ኩሉ ከምቲ ኣብ ትግራይ ዘሎ ትግራዋይ። ንሱ ንዓይ ይመስል፣ ኣነ ከዓ ንዑ ይመስል። ሓደ እንተኾይንና ክልተ ስም ክህልወና ኣይክእልን እዩ። ስለዚ ኣነ ትግራዋይ እየ፣ ኤርትራዊ ዜግነት ድማ ኣለኒ። እቲ ኣብ ደቡብ ዘሎ ንዓይ ዝመስል ሓወይ ኢትዮጵያዊ ትግራዋይ። ኢትዮጵያዊ ትግራዋይ፣ ንሱ ትግራዋይ እንተ ደኣ ኮይኑ፣ ካብኡ ንኽፍለ ክብል ኣስማት ዝመርጸሉ ምኽንያት የብለይን። ትኽክል፣ ትኽክል እዩ። ሓቂ እዩ ዝነገር እዚ። ብቻ ኩላትና ናብ ፍቕሪ ንስበኽ እየ ክብለኩም ዝደሊ፣ ከምቲ ናይ ኩሉ ግዜ ዝብሎ ማለት እዩ። ንሕናሲ ተተፋቒርና ኩሉ ነገር ኣሎና። ፍቕሪ ንስበኽ። በይዛኹም፣ በይዛኹም፣ ፕሊዝ። ፍቕሪ ልዕሊ ማንም እዩ እሞ ፍቕሪ እናሰበኽና ንኺድ። ነንባዕልና ሓው ሓፍቲ ንኹን። እዚኣ ክብለኩም ዝደሊ። እስኪ ሓደ ሓውና ከዓ እዚኣ ኣለዎ፣ እስኪ እንታይ እዩ ክገብር ንርኣዮ። ዋይ፣ ዋይ፣ ዋይ። ኣታ፣ ንዓስኪ፣ ኣታ፣ እንታይ ይብለኪ ሎም እዚኣ? እንታይ ኢኻ፣ እንታይ እዩ ከም ግዛዕ ሰማይ ገቲርካ ትነፍር ኢኻ። እንታይ እዩ ስፖርት ኣሕዋት፣ እንታይ እዩ? ጅም ድያ? እዛ ናይ ጅም ውፅኢት ድያ? እንታይ እዩ? እንታይ እዩ? ቆልዑ ግን እንታይ ዓይነት ወጣት እዮም? ክነፍራ ንደልያ ዘለና። ኣንታ፣ እንታይ ኣንካ? ኧረ ብራዘር። ጅር። ዳስ ሰብኣይ። ኒኻ፣ እንታይ ኣንካ? መኮራርዕተይ ኢለ ጽየ፣ እንታይ ኾንካ? መኮራርዕተይ። መን ኢኻ? መንኮራኹዕቲ ላጽ እዚ ኩሉ ከምዚ ኢሉ ዘሎ፣ ኩላትና ሓሚና ወዲእና እኮ እዚ እኮ። ሕዚ ናይ ሓንቲ መዓልቲ ናይ ጅም ውጽኢት እኮ እያ ከምዚኣ ተብሎ ዘላ። በቃ እንታይ እሞ ዘይበልናዮ እቶም ኣሕዋት። ግን መጀመርያ ዘይነግረና ነይሩ። ሓቆም እዮም እዞም ዘኔው ክጸፍዕዎ። ኣይመስለኩም? መንኮራኹዕትኻ ተላጺኻማ ተግንያ ብራዘር፣ ኣግኒኻዮ ኣለኻ። በል እስኪ ንቐጽል ሕዚ። ኣወል ስዒድ ሓውና እንታይ እዩ ዝበሃል ዘሎ እስኪ ንስማዓዮ። ኣውፀኒ የለን። ኣነ እብለካ ኣለኹ፣ ከይደ ኣስመራ፣ ምስ ኣወል ስዒድ ተራኺቡ፣ ኣወል፣ ወዲ ሸው እንዲኻ። ኣዎ። ኦኬ፣ ኦኬ። ግጥመካ እያ ቀደም ሓደ ላሕሲ ኢኻ ነይርካ፣ ብመጀመርታ። ድሕሪኡ ክስሕቕ ገለ፣ ወልያ፣ ንኢሳያስ ገለ ፖለቲካዊ ስራሕ ከይትሰርሕ ገለ እንዳበልካ፣ እንዳጠባበርካ ማለት እዩ። ኣታ እዚ ቀዲሕኩም ከማን ተስምዕዎ፣ ኣታ ከመይ ጌርና ምስኡ ክንዘራረብ? እዚ ተቐዲሕኩሞ፣ ኣወል ስዒድ፣ ኣታ ለኽባጥ፣ ከምዚኣ ትብል ነይርካ ክብለኒ። እወ፣ ኣወል ከምኡ ንብል ነይርና፣ ገለ ክብለ። ምትዕጽጻፍ ህይወት። እዚኦም ሰምዓይ። ኣቶም ሰባት ከይትቐድሑ። ኣቶም ሰባት እንታይ ኢና ንገብሮ? ኣወል ዓርከይ እያ። ቅድዕዋ እስኪ እዚኣ ኸ? ኣወል ዓርከይ እንዳበልኩስ። ደቀይ ተሪፈን። ሓው፣ ተቐዲሕካ ኢኻ ዝቕልካ ብዙሕ ዘረባ ኣይተብዝሕ እምበር፣ እዚኣስ ኣብ ኣወል ስዒድ ኢድ ኖት ጌርካያ ኣለኻ ኢኻ፣ ግን ያው በቲ ሓወይ ገለ ዝበልካዮ ብኡ ክጣፍአልካ ኢልና ንሓስብ። እስኪ ሕዚ ኸዓ ክፉእ ስምዑ ዘብል ነገር እዩ በፂሕና ዘለና። ክልተ ኣሕዋት ኣዲኦም ቀቲሎም ዝበሃል ገለ እዋን ኢና በፂሕና ይብሉና ኣለዉ። ክንድዚ ጨካንን ወላዲትካ እንታይ እዮም ኮይኖም እዞም ጎረቤታችን ይብሉና ኣለዉ። እዚ የምክሕ ኣይመስለንን፣ ግን እስኪ ንስማዕ። ኣለኹ ደቀይ ከመሓድር እየ። ብዛዕባ እቲ ክግበር ዘለዎ ግን ኣዴታት ይቕተላ ኣለዋ። ይቕተላ ኣለዋ። ንዓይ ቀቲሎም ንምንታይ ስጋይ ዘይበልዑኒ? ደሓን ወዲ ምስ ኣቦኡ ይነሓናሕ እዩ። ጓል ምስ ኣዲኣ ትነሓናሕ እያ። እዚ ደሓን ከም ንቡር ንውሰዶ እስኪ። ኣብዚ ዓዲ እውን ስራሕ ዝጸልኡ ዓዋኑ ኣብ ትሕቲ መሬት ምስ ሰበይቲ ሃይለ ማንጎ ክነማኽረክን ኢና እንዳበሉ ነዴታቶም ዘሽካዕልሉለን ቆልዑት ንርኢ ኣለና። ንሰምዕ ኣለና፣ ሕማቕ፣ ሕማቕ ስማዕ። ኣዶ ክትንካእ የብላ። ኣዲኡ ዝነኽአ፣ ኣቦኡ ዝነኽአ ይተዓረቕ ደሓን። ሓፍቱ ዝነኽአ እውን ይተዓረቕ ደሓን። ሓዉ ዝነኽአ እውን ይተዓረቕ ደሓን። ንሱ ከም ንቡር ንውሰዶ እምበር ንቡር ኣይኮነን። ኣዶ ዝነኽአ ግን በታ ዝፈጸማ ልክዕ ስጉምቲ ክውሰድ ኣለዎ። በቃ ኣዶ እዚኣ እንተሃልያ እያ ክብሪ ኣዶ ተሓልዩ ዝነብር። ዘይንቡር እዩ ዝስራሕ ዘሎ። በቃ ኣባና ኣብዚ ባና በፂሑ ዘሎ እኮ ዲያብሎስ ይብሉ እዞም ካህናት። ዋ፣ ይሁዳስ በቃ ነቦኡ ቀቲሉ ነዲኡ ውሲዱ ይብሉ። ልዕሊ ይሁዳ እዮም እዞም ደቀይ በቃ። እንታይ ዓይነት ፍርዲ ትጽበዩ? እንታይ ክኾን እኒኦዎ ትብሉ? ንሱ ኣነ ካብ ኣዲኦም ንንየ ምንም ዝመጽእ ነገር የለን። በታ ኢዶም ክኸዱ ኣለዎም እየ ዝብል ኣነ። በታ ኢዶም። እዞም ኣዴታቶም ዝቐትሉ ዘለዉ በታ ኢዶም ይኺዱ። ንኻብ ሕጂ ኣዴታቶም ዝቐትሉ በታ ኢዶም ይኺዱ። ተዘይተገሩ ርግጸኛ እየ ኣዴታት ተደጋጋሚ ክቕተላ እየን። ብድሕሪት እኮ እያ መቐለ ተቐቲላ ዘላ ኣዶ። ብድሕሪ እያ፣ ብድሕሪ እያ ተቐቲላ። ኣብ ካልእ ዓዲ እውን ከምኡ ይስማዕ ኣሎ። ቆልዑት እውን ይቕተላ ኣለዋ፣ ፈቐድኡ እንዳቐተልካ ይቕበራ ኣለዋ ቆልዑ። እንታይ እዩ እዚ ንእሲ ደቂ ኣንስትዮ ዝመጽእ ዘሎ? እንታይ እዩ? ካብዚ የድሕነና እዩ ዘብል ኣሕዋት፣ እዞም ክልተ ደቃ ኮይኖም እዮም ነዲኦም ቀቲሎማ ዝብሉና ዘለዉ እዞም ኣቦና። ካብዚ የድሕነና እስኪ። ክንደይ ክፉእ ግዜ ኢና በጺሕና ዘለና፣ ክንደይ ሕማቕ ነገር ኢና ንሰምዕ ዘለና። እንቱም ኣሕዋት ጨኒቕና እኮ ሎምስ እንታይ ኢና ንብሎ ብስሩ እምበር። ዝኾነ ኮይኑ ካብ ሕማቕ የድሕነና፣ ካብ ሕማቕ ይሰውረና ፈጣሪ እየ ክብለኩም ዝደሊ። ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ ተመልከተይ። ተተመቺኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰላም።